ሃውለከ ክነሚን አቦራር ክረምሊን ክፍራ ኢሳይያስ ወራር ንምድጋፍ ዕባራ ምኽንያት የቕርብ በጀኽኖ በጀኽኖ ሃገረይ በጀኽኖ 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 ኤሪትራ በጀኽኖ ስወሰት ውልቀ መላኺ ጭፍራ ኢሳይያስ ከምት ናይ ዓሻ ሰቕ ብምባል ለባም ክመስል ኣብ ክንዲ ዝፍትን ነቲ ብኽልተ መጋቢት ኣብ ህፁፅ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ንዓለማዊ ፀጥታን ሰላምን ሃዊኹ ህልቂት ሰላማዊ ህዝብን ዕንወት ከተማታትን ዩክሬን ንዘኸትል ዘሎ ወራር ራሻ ምስ ካልኦት ኣርባዕተ ሃገራት ተነፂሉ ናይ ደገፍ ድምፂ ምሃቡ ዕባራ ምኽንያት ክህበሉ ይፍትን ኣሎ እቲ ውቑዕ ስርዓት ነቲ ኣብ ቻርተር ውድብ ሕቡራት ሃገራት ሰፊሩ ዘሎ ምኽባር ልኡላውነት ሃገራትን ዓለማዊ ፀጥታን ብተግባር ሓምሽሽዎ ክንሱ ከይሓነኸ ኣብ መእተዉ ናይቲ መብሪህ ዝበሎ ጽሑፍ ኤርትራ ዘላቒ ዓለማዊ ሰላም ንምውሓስ ኣብ ቻርተር ሕቡራት ሃገራት ሰፊሩ ዘሎ ምኽባር ልኡላውነት ግዛኣታዊ ሓድነትን ፖለቲካዊ ናጽነትን ዝሕመረቱ ብፁእ መትከላት ብዂሉ ወገን ኣብ ዝኾነ እዋን ክኽበር ከም ዝግባእ ጽኑዕ እምነት ኣለዋ ክብል መዲሩ እንተኾነ እዚ ዘረባእዚ በቲ ዝሃብካዮ ድምፂ ተጣዒስካ ድምፅኻ ክትስሕብ ኣብ ትህቦ ናይ ቕሬታ መብርህ ዝንበብ ደኣ እምበር ኣንጻር 141 ሃገራት ዓለም ጥራይ ዘይኮነ 100 ካብ 100 ቓልን መንፈስን ናይቲ ዓለማዊ ፀጥታን ምኽባር ልኡላውነት ሃገራትን ዘውሕስ ቻርተር ውድብ ሕቡራት ሃገራት ተጻቢእካ ዝሃብካዮ ድምፂ ተመዝጊቡ እናሃለወ ዝዝረብ ኣይኮነን ብዘይካዚ ናይቲ ንፉስ ስርዓት ዝገርም ነገር እንተልዩ እገዳ እናተቃወመ ወራር ምድጋፍ እዩ እቲ እገዳ ግን ከም ሳዕቤን ናይቲ ወራር ዝተወስደ ስጉምቲ እዩ ስለዚ እገዳ ንምስሓብ ወራር ደው ምባል የድሊ ዋላ መጀመርያ እገዳ እንተ ዝግበር ነይሩ እውን መመኽኔታ ኩናት ክኸውን ኣይክእልን እዩ ኣእምሮን ሰብኣውነትን ንዘለዎ ቁጠባዊ እገዳ ብዝኾነ መለክዒ ምስቲ ንህዝቢ ዩክሬይን ዘጥፍእ ዘሎ ብዓቢኡ ንዓለሙ ናብ ናይ ኒውክሌር ስጋኣት ኣውዲቕዋ ዘሎ ኩናት ኣወዳዲርካ ክዝረበሉ ዝከኣል ኣይኮነን ተጋራጫውነቱ ከይተርፍ ድማ በዚ ኣብ ልዕሊ ራሻ ዝተበየነ እገዳ ቃንዙኡ እናገለጸ ኣብ ጎኒ ናይቲ መብርሂ ኢሉ ዘቐመጦ ጽሑፍ ዩክሬይን ከም ገንሸል ኢሉ ኣብ ዘውፅኦ ጋዜጣዊ መግለጺ ብሓደገኛነት ናይቲ ኩናት ሻቕሎት ከም ዘለዎ ብስቅያት ህዝቢ ዩክሬይን እውን ከም ዝደናገጽ ተመሲሉ ንስግንጢሩ ወሲኽሉ ዩክሬይን ገንሸል ምዃና ዝኣምን እንተ ደኣ ኮይኑ ካብቲ ኩውሕጣ ዝህንደድ ዘሎ ተኽላ ፑቲን ናብ ምድሓን ኣበርክቶ ዘለዎ ጭቡጥ ስጉምትን ወራር ራሻ ምዃኑን ጥራዩ ጭፍራ ኢሳይያስ ግን ሓንሳብ ዘይኮነ ክልተ እዋን ይወራር ደጊፉ ድምፂ ይህቡ ዘሎ ሕጂ እውን ኣብ ዝኾነ መጋባኣያ ሕቡራት ሃገራት ንሳልሳይ ግዜ ድምፂ እንተተገይሩ እቲ ፈለማ ራብዓይ ርእሱ ኣብቲ ኻልኣይ ድማ ንውልቁ ጥራይ ዘድመፀ ፉንፉን ጭፍራ ኢሳይያስ እታ በዓልቲ ውራይ ራሻ ንዝተቐበለቶ ውሳነ ከይተረፈ ከይሓንኸ ተቃዊሙ ድምፁ ክህብ ዝኽእል ዝገብሮ ዘይፈልጥ መልከፍቱን ንሓደረ ዝኸፍእን ስርዓት ምዃኑ ዘጠራጥር ኣይኮነን እቲ ንህዝቢ ኤርትራ መሰረታዊ ኣገልግሎት ማይን መብራህትን ከቕርብ ዘይከኣለ ፋልሶ ስርዓት ያኢ ብኣቋራጭ ተዋሳኣይ ኣህጉራዊ ፖለቲካ ኮይኑ ን30 ዓመታት ብዛዕባ እንኮ ቁጥባዊ ዓለማዊ ስርዓት ሃበስቀደስ ክብል ሃገር ካብ ዓለም ነፂሉ ዘባኸኖ ግዜ ከይኣክል ኣብ እዋን ዕርበቱ ስዊሳይድ ኖት ማለት መዘከር ነብሲ ቕትለት ክጽሕፍ ይረአ ኣሎ ብቐንዱ ኣንዳሪ ጭፍራ ኢሳይያስ ንገዛእ ርእሱ ኣብ ወራር ትግራይ ተሳቲፉ ብገበን ኩናት ኣእዳዉ ጨቂኡ እንተ ብሕጊ እንተ በትንዕኡ ዝርድኦ ቋንቋ ብሓዲኡ ምህዳኑ ስለ ዘይተርፎ ንወራር ራሻ ደጊፉ ነብሱ ክከላኸል ምፍታኑ ዘገርም ኣይኮነን
ኣብቲ ፈለማ መብሪህኡ ብዛዕባን ቻርተር ውድብ ሕብራት ሃገራት ዘለዉ ኣኽብሮት ሃለውለው ዝበሎ ድማ ወራር እንተደጊፍካ ክትውረር እውን ተፍቅድ ምህላውካ ርዱእ ስለ ዝኾነ ከም ኣመሉ ኣብ ቅድሚ ህዝቢ ኤርትራ ሓላይ ልኡላውነት ሃገር ተመሲሉ ምትላል ክቕፅል ዝቐመጦ ሕትበ ጽሑፍ እዩ። እንተኾነ ፋዕራ ናጽነት ኤርትራ ከም ዘይብሉ ንኤርትራ ብዓባያ በታብ ጐንደር ዘላ ሓደ ሜትሮ መቓብር ኣብ ብሓጉ ኣብ ዕዳጋ ዓደ ምሓራ ዋጋ ዕዳጋ ከም ዝኣተወላ ህዝቢ ኤርትራ ጸቢቑ ፈሊጥዎ ስለ ዘሎ ኢዱ ክሳብ ዝስበር ኢዱ ክጠውዮ ደኣ እምበር ሎሚ ከዳናግሮ ዝኽእል ሰብ የልቦን። ብዝኾነ ሓተታን መግለፅን ጭፍራ ህግደፍ ብዘየገድስ ልክዕ ከምቲ ኣብ ፈለማ ሓምሳታት ፓኪስታን ንናጽነት ኤርትራ ደጊፋ እንዳበልና ወትሩ ንዝክራ ዩክሬናውያን ነዚ ብስም ኤርትራ ዝተፈጸመ ገበን ጭፍራ ኢሳያስ ንሓዋሩ ኣይክርስዕዎን እዮም። እቶም ከም ቁማል ኣብ ሕንትሽትሽ ራሻ እንተተጸግዐ ቅልጽማ ውፂኡ ዘብስጦም ዘሎ ዝመስሎ ወትሩ እንኮ ቁጥባዊ ስርዓት እናበለ ዘልዕሎም ኣሜሪካን መሓዝቶምን እሞ ኸኣ ነቲ ናይ ስዊሳይድ ኖት ጭፍራ ኢሳያስ ብኽልተ ኢዶም ተቐቢሎም ናብ ኣመሓደርቲ ዩቲኔዝያ ከሕልፍዎ እዮም። ነቲ ግዳይ ዕንደራን ውዲትን ዕብዳንን ናይ ዝሓደ ሳዲስት ስርዓት ኮይኑ ን30 ዓመታት ዝተሳቐየ ህዝቢ ኤርትራ ድማ ቀታሊኡ ክኸውን እንተዘይከኣለ ቀባሪኡ ምዃና ይኽላእዮ። ክሳብ ሽዑ ግን ነቲ ቅድሚ ሬስኡ ሸቲቱ ዘሎ ስርዓት ፎቕ ዓይናተይን ክብሎ ይግባእ። ምልኪ ፍረስ፣ ሕጊ ይንገስ፣ ወራሪ ይደምሰስ።